ሰላም ዝኸበርኩም ተኸታተልቲ መደብና ከመይ ትፀንሑ? ዝኸበርኩም ተኸታተልቲ ንሎሚ ከዓ ብካልእ መደብ ኢና ተራኺብና ዘለና ብብጫ ደብዳቤ ወይ ብጫ እዚ ገልበ ብሪፍ ዝበሃል ማለት እዩ። ብጫ ደብዳቤ ስሕት ኢልና ርኢናዮ ክንከውን ንኽእል ኢና ወይ ከዓ ገሌና ዘይመፀና እውን ክኸውን ንኽእል እዩ። ግን እዚ ብጫ ደብዳቤ ዝሓዘ እንታይ እዩ? መዓስ እዩ ዝመፀካ? እንታይ ትርጉም ኣለዎ? ንዕኡ ንድሕር ነፂካ ይኹ እንታይ ክመፀካ ዝኽእል ሳዕብየን ማለት እዩ። ብጫ ደብዳቤ ከም ንፈልጦ ወይ ደይንፈልጦ ሰባት ንሕራሊና ኩሉ ግዜ ናይ ኢንፎርሜሽን ዘለዎ ወይ ከዓ ናይ ተጠንቀቅ ወይ ከዓ ናይ ሰሊ ክፈል ዝብል ምልክት ዘለዎ እዩ። ብሓፂሩ ብጫ ደብዳቤ ካብ መንግስታዊ ትካል ጥራይ ድመፀካ። ኣብዚ ክንፈልጦ ዘለና ነገር ኣሎ፣ ንዑ ንድሕር ነፂካዮ እንታይ ክመፀካ ክእል፣ ውልቀ ሰባት ክሰዱልካ ክእሉ ድዮም ነቲ ደብዳቤ፣ ካልእን ካልእን ዝብል ሕቶታት ሓቢርና ክንምልሶ ኢና። ንሰናይ ምክትታልኩም ኣቐዲምና መስግኑ ናብ ደጊመ ሰላም ንዓኹም ዝኸበርኩም ተኸታተልቲ። መጀመርያ ክንፈልጦ ዘለና ብጫ ደብዳቤ ካብ መን እዩ ድመፀና? ብጫ ደብዳቤ ካብ መንግስታዊ ጥራይ እዩ ድመፀና፣ ካብ ውልቀ ሰባት ኣይመፀናን እዩ። ምናልባሽ ውልቀ ሰባት እንድሕር ሰዲዶም ይኩን ኣብ ከለኹም ናብቲ ናብ ጓሓፍ ጓሓፍዎ። ምክንያቱ እዚ ብጫ ደብዳቤ እቲ ብጫ ካቨር ዘለዎ ብጀካ መንግስታዊ ትካል ካልእ ክሰደልካ ኣይክእልኒ፣ ክኸውን እውን ኣይክእልኒ፣ ኣይፍቀድኒ እዩ ከዓ ምክንያቱ ከምኡ ውልቀ ሰብ እንድሕር ሰዲዱ መቕፃዕቲ ይመፆ ማለት እዩ። ብፍላይ እንድሕር ተረኪቡ ከቢድ መቕፃዕቲ ማለት እዩ። ምክንያቱ ከም መንግስቲ ኮይኑ የታል ስለ ዘሎ ማለት እዩ። እዚ ብጫ ደብዳቤ መጀመርያ ብከመይ ድመፀካ እንታይ ዝሓዘ እዩ? ብጫ ደብዳቤ ክንፈልጦ ዘለና ኩሉ ግዜ ዝበዝሕ ናይ ክፈል ዝብል ሰልዲ ወይ ናይ መቕፃዕቲ ዘለዎ እዩ። ገለገለ ከዓ ዝተወሰኑ ኢንፎርሜሽን ሓበሬታታት ዘለዎ ኣሎ፣ ናይ ምልክት ተጠንቀቅ ንዝብል ማለት እዩ። ኩሉ ግዜ ዝበለ ብጫ ደብዳቤ ኣቕሊልካ ዘይረአ ደብዳቤ እዩ። ብጫ ደብዳቤ ክፈል ክኸውን ይኽእል፣ ተጠንቀቅ ክኸውን ይኽእል፣ ወይ ዕድመ እውን ክኸውን ይኽእል ማለት እዩ። ኣብዚ ሕጂ እቲ ቤት ፍርዲ ዕድመ ሰዲድልካ ክኸውን ይኽእል እዩ። ከምኡውን እቲ እንዳ ፖሊስ ወይ ከዓኒ ዝኾነ ነገር ዘይከፈልካ ነገር እንድሕራሊ ከዓ ብኡ ከዓ መሰረት ከዓኒ ዝኽፈል ገንዘብ ከዓ መፀካ ካብ ጨንፈራት ናይ ቤት ፍርዲ ይኹን ካብ ካልእ ካልእ ማለት እዩ። እቲ ገንዘብ ክፈሎ ዝብል ማለት እዩ። ስለዚ ብጫ ደብዳቤ ድሕር መፂካ ክትነፅጎ የብልካን። ንምፃእ መን እንድሕር ነፂካ እንታይ ኣጋጥመካ መን ከደምጮ ነቲ ብጫ ደብዳቤ? ብጫ ደብዳቤ ኩሉ ግዜ ነቲ ብጫ ደብዳቤ ሒዝዎ ዝመፅእ ሰብ እቲ ናብ ፖስታ ዝሰርሕ ሰራሕተኛ ናይ ፖስታ እቲ ፖስታ ዘመላልስ ጥራይ እዩ። ምክንያቱ ካልእ ውልቀ ሰብ ሒዝልካ ክመፅእ ኣይክእልን። ስለምንታይ? ክፈርመካ ስለዝኾነ። እታ ብጫ ደብዳቤ ሒዝልካ መፅእ ሞ ኣብ ገዛካ ካምፓኒላ ይጥዎ ትወፅእ የፈርመካ ማለት እዩ። ሕጂ ኣብዚ ክንፈልጦ ዘለና እንድሕር ዘይደሊካዮ እውን ክትፍርም ኣይትደልኒ ኣይትኽእልኒ ኢኻ፣ ግዴታ ኣይኮነን ኣነ ይኩን ክትብል ትኽእል ኢኻ። ግን ዜራ ዜራ ድሕር ክንደይ ክትመፀካ ስለዝኾነት ማለት እዩ። ምፍራምካ ስለዘይተርፈካ ንስኻ ባዕልካ ንድሕር ኮንካ ንስኻ ተዘይኮንካ ግን ክትፍርመሉ ግዴታ ኣይኮነን። ካልእ እዚ ብጫ ደብዳቤ እንድሕር ነፂካዮ መፂካ ከሎሲ መፂካ እቲ ደብዳቤ ሞ ተቐቢልካ ይፈሪምካሉ ኣብቲ ሰዓቱ ወይ ኣብቲ ዝተባህለ እንድሕር ዘይከትካ እንታይ ኣጋጥመካ መቕፃዕቲ ትመቕፃዕቲ ጥራይ ዝደራርብ መቕፃዕቲ ይደራርብ ይገዝፍ ማለት እዩ። ዓቢ ብኡ መሰረት ካዓ መቕፃዕትካ ይተርር ማለት እዩ። ብጫ ደብዳቤ ክትነፅጎ የብልካን። ብተወሳኺ ብጫ ደብዳቤ ንኣብነት ኣብ ስደተኛታት ይመፅ እዩ። ከማና ስደተኛ ንኣብነት ናብዚ ኤሮጳ ምስኣተኻ እቲ ዕድልካት ወይ ትመሰልካ ምስተዋህበ ንኣብነት ኣብ ጀርመን ድሕር መፂና ቅድሚ ሰለስተ ዓመት ዝቀይርዎ ሕጊ ነይሩ። እቲ ሕጊ እንታይ እዩ ዝብል ዝበዝሕ ሰብ ኣብቲ ገጠር ምድብዎ ሞ ይውዝዕዎ ካብኡ ከዓኒ ድሓር ኮንግራም ዝተባሃለ ተቐቢልናካ ኣለና ምስ በልዎ ናብ ዓበይቲ ከተማታት ኸይድ ናብተን ዓበይቲ ከተማታት ይግዕዝ ማለት እዩ። ድሓር እቶም ህዝቢ እቶም ነበርቲ ናይቲ ገጠራት ንበለን ከሲሶም፣ ምክንያቱ በይኖም ተሪፎም። ስለምንታይ እዮም ዝገልፉና ዘለዉ ገለ እቶም ጥዑያት ማለት እዩ።
ቶም ዓሌታውያን እኳ ብዙሕ እንታይ ሽሙ ክገብሩ ይክእሉን እዮም ክሓት ይክእሉን እዮም እንኳዕ ክዱልና ጥራይ ብሉ ቶም ጥዑያት ግን ስለምንታይ እዮም ዝኸዱ ዘለዉ ፀሊኦም ና ድዮም ዝዓይነቱ ሕቶ ምፅኦም በዚ መሰረት ከዓ እቲ መንግስቲ ከዓ እንታይ ኣትዮ ሰለስተ ዓመት ኣብቲ ዘለካዮ ዞባ ከልካ ክትወፅእ ኣይትኽእል ኢኻ ዝብል በዚ ብጫ ደብዳበ ገይሩ ይሰደልካ እዛ ብጫ ደብዳበ ምስ ከፈትካዮ ሕጂ እዛ ብጫ ደብዳበ እንድሕር ናይ ከምዚ እንድሕር ኮይና ከምዚ ኣቐዲሞ ዝበልኩኹም ናይ ሓበሬታ ጥራይ ስለዝኾነት ወላ እውን እቲ በዓል ፖስታ ኣብኡ ከሎ ኣብታ ናትካ ሳንዱቅ ወይ ኣብታ ፖስታ ሳፁን ክእትወልካ ክድርቤልካ ክእል እዩ ብዘይ ፌርማ ብዘይ ናትካ ፌርማ ማለት እዩ ምክንያቱ ብጀካ ሓበሬታ ካልእ ስለ ዘይብላን ናይ መቕፅዓት ሰሊ ካልእ ካልእ የብላን ማለት እዩ እዚ ከዓኒ ናይ ሓበሬታ ናይ ኢንፎርሜሽን ናይ ብጫ ደብዳቤ ይበሃል ማለት እዩ እቲ ካልእ ግን ናይ መቕፅዓትን ክትፈልጦ ዘለካን ሓበሬታታትን ካልእ ኣገዳሲ ሓደገኛ ዝኾነ መልእኽቲ እውን ዘለዎ ዝሓዘካ ኣሎ ማለት እዩ ካልእ ብጫ ደብዳበ ማዓሲ ዝመፀኒ ዝብል ሕቶው ክላዓል ክእል ኢኹም ሕቶ ብጫ ደብዳበ ዝመፀካ ኩሉ ግዜ ከምዚ ኣቐዲሞ ዝበልኩኹም ክፈል ዝተባሃልካዮ ነገር ዘይትኸፍል ምስትኸውን ወይ ዘይከፈልካ ናይ ፖሊስ መቕፅዕቲ ዝሓዘ ናይ ፖሊስ ዕድመ ዝሓዘ ክኸውን ይኽእል እዩ ናይ ካልእ ናይ ቤት ፍርዲ ዕድመ ዝሓዘ እውን ክኸውን ይኽእል እዩ ከምኡውን እዚ መቕፅዕቲ ናይ ንበሎ ናይ መኪና ይኹን ካልእ ካልእ ክኸውን ይኽእል እዩ ናይ ባቴንቲ ላይሰንስ ዘለዎ መቕፅዕቲ እውን ክኸውን ይኽእል እዩ ብሓፂሩ መቕፅዕቲ ዝሓዘ እንድሕር መቕፅዕቲ ድሕር ዝርዳእካ እንድሕር ኮይኑ መቕፅዕቲ ዝተቐፅዕካ ንድሕር ኮንካ ዘይከፈልካዮ ንድሕር ኮንካ መጀመርያ ሕጂ ኣብነት ኣብዚ ናይ ላይሰንስ ፃዕዳ ኖርማል እዩ ድመፀካ ክንዲዚ ኣብ ከምዚ ቦታ እታ ካሜራ ስኢላትካ ስለዝኾነት ክንዲዚ ፍጥነት ነርካ ንዝብልና ኣብነት ማለት እዩ ኖርማል ደብዳበ እዩ ድመፀካ እንድሕር ነዚ ዘይከፈልካዮ ብተደጋጋሚ ንድሕር ዘይከፈልካዮ ግን እታ ብጫ ደብዳበ ትመፀካ ማለት እዩ እዚ ሕጂ ክፈል እንተዘይኮነ ውሳኔ ካልእ ክንውስን ኢና እብሉካ ኣለዉ ማለት እዩ ስለዚ ብጫ ደብዳበ ኩሉ ግዜ ኣብ ናይ ጥርዙ ምስ በፅሐቲ ጉዳይ ጥራይ እዩ ድመፀካ ከምዚ ናይ ቤት ፍርዲ ማለት እዩ ወይ ካልእ ካልእ መቕፅዕትታት ማለት እዩ ብጫ ደብዳበ እንድሕር ተቐቢሉ የስ ኣይከትኩን ይጉሕፎ ኢግኖር ገይረ እንድሕር ኢልካ እንታይ ጋጥመኒ ንዝብል እውን ሕቶ ክመፅ እዩ ፍሉጥ እዩ እንድሕር ነዚ ብጫ ደብዳበ መፅእካ ከሉ ሒዝካ እንድሕር ስቕ ኢልካ ብካልእ ሳዕብን ዝኸፍእ ሳዕብን ክመፀካ እምበር ዝቀለለ ሳዕብን ክመፀካ ከምዘይክእል ኣቐዲምካ ክትግንዘቦ ክትክእል ኣለካ ካልእ ብጫ ደብዳበ ንኸይመፀንስ እንታይ ክገብር ኣለኒ ዝብል ወላ ሓንቲ ትገብሮ ነገር የብልካ ብጫ ደብዳበ ንኸይመፀካ ጥራይ ንፁህ ወይ ፅፉፍ ክትከውን ኣለካ ዝኾነ ነገር ዕዳ ይኹን ካልእ ካልእ ዘለካ ክትከውን የብልካ ከዓኒ ሓበሬታ እንድሕር መፅእካ ሕጂ ዕዳ ኣለካ ማለት ዘይኮነ ከምቲ ኣቀዲሞ ዝበልኩኩም ብዛዕባ እዚ ናይ ሰለስተ ዓመት ኣብቲ ዘለካዮ ቦታ ክትነብር እንድሕር ሓበሬታታት ንዓኻ ተጠንቀቕ ዝዓይነቱ ሓበሬታ ክመፀካ እንድሕር ኮይኑካ ብከምኡ ስለ ዝመፀካ እዚ ገበን ጌርካ ማለት ኣይኮነን ግን ብጫ ደብዳበ ንኸይመፀካ ኩሉ ግዜ እቲ ዝተባሃለካ ኣብ ሰዓትካ ክትከፍል ኣለካ እቲ ዝበሉካ ንሶም ክትገብረሎም ክትክእል ኣለካ እቲ ዘለካዮ ሃገር ወይ እቲ ዘለካዮ መንግስቲ ማለት እዩ ስለዚ ዝኸበርኩም ተኸታተል ብዛዕባ ብጫ ደብዳበ እንድሕር መፂእና ክንፈልጦ ዘለና ወይ ክንጥንቀቀሉ ዘለና ብጫ ደብዳበ ሓደገኛ ስለዝኾነ ክንፈልጦ ዘለና ንዝብል ኣርእስቲ ነዚ ምልከት ኣብ ካልእ ግዜ ብካልእ ቪድዮ ክሳብ ንራኸብ ከዓኒ ወዳሓንኩም ስሰናይ ንዓኹም ኣብዚ ክሰናብተኩም እዩ